ሰላም ክቡራትን ክቡራንን ተኸታተልትና፣ ንሎሚ ክልተ ሕቶታት ክንምልሰን ቀሪብና ኢና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ሰናይ ምክትታል ድማ ይግበረልና። እታ ቀዳመይቲ ዝበጽሓትና ሕቶ፣ ኣነ ጓል 15 ዓመት ተመሃሪት ሻሙናይ ክፍሊ እየ። ወለደይ ኣብ ጉርዝውና ስለ ዝኣተኹ ብኣተኽን ወጻእኽን ኣመና እዮም ዝቆጻጸሩኒ። መሓዙተይ ከኣ ዕጽፊ ናተይ ዝሓሸን ዝበለጸን ናጽነት ኣለወን። ብሰንኪዚ ምስአን ዘለኒ ምሕዝነት ንምዕቃቡ ተሸጊረ ኣለኹ። እዚ ኣብ ልዕለይ ዝግበር ምቁጽጻር ምኽኑይ ክበሃል ይከኣል ዶ? ምኽኑይ ዝበሃል ቁጽጽርከ ከመይ ዝበለ እዩ? ሰምሃሬ፣ ኣድራሻይ ዓቅቡለይ። ክብርቲ ሰምሃር፣ ብወገንና እዚ ኢና ክንብለኪ ንደሊ። ብወለዲ ዝግበር ቁጽጽር ንብዙሓት መዐቀኒታት ኣብ ግምት ዘእቱ እዩ። እቲ ከም ቀንዲ ምኽንያት ክጥቀስ ዝከኣል ድማ፣ እቲ መንእሰይ ናይ ገዛእ ርእሱ ሓላፍነት ንኽስከም ዝህልዎ ብቕዓትን ኣብ መንጎኡን ወለዱን ዘሎ ናይ ምትእምማን መንፈስን እዩ። ገለ ወለዲ ምስ ደቆም ይኹን ካልኦት መንእሰያት ምትእስሳር ብዘይብሉ ምኽንያት ዝብገሱን ንነገራት በቲ ክኾንዎም ዝደልይዎም ሓሳባዊ ኣረኣእያኦም ዝፈርዱን እዮም። መብዛሕትኡ እዋን እዞም ሓሳባት ካብ ናይ ንእስነት ተመክሮም ወይ ወለዲ ክኾንዎም ኣለዎም ካብ ዝብል ኣተሓሳስባ ድማ ዝብገሱ እዮም። ስድራኺ ብዛዕባ ዝኽተልዎ ናይ ቁጽጽር ኣገባብ ከዕልሉኺ ድሌት እንተሃልይዎም፣ ካብቲ ዘተግበርዎ ቁጽጽር ንዝጽበይዎ ውጽኢት ኣመልኪትኪ ምስኦም ተመያየጢ። ንኣብነት፣ ከምኡ ዘግብሮም ዕድሜኺ ድዩ ወይ ነብስኺ ክትመርሒ ዝግበረልኪ ምቁጽጻር ከፍኩስዎ ዝቕስብ ተግባር ካባኺ ክርእዩ ዝጽበዩ እዮም። ኣብ ትምህርትኺ ንፍዕቲ፣ ክትኣትውሉን ክትወጽሉን ንእተሓበረኪ ሰዓት እተኽብርን እንከለኺ ግን ቆይቁ ዝመጸኪ እንተኾይኑ፣ ምስ ወለድኺ ግድን ክትረዳድኢ ይግባኣኪ። ምስ መሓዙትኪ ኣብ እትኸድሉ ወይ ኣብ ትወጽሉ እዋን ድማ ክትህልውዮ ኣብ ዝግባኣኪ ቦታ ጥራይ ክትርከቢ ኣለኪ። እዚ ተኣማኒት ንኽትኮንን ነብስኺ ንምእላይ ዓቕሚ ከም ዘጥረኽን ዝምስክርን እዩ። ስለዚ ድማ ስድራኺ ክኣምኑኺ ይኽእሉ። ክትቆጻጸርዮም ንእትኽእልን ንዘይትኽእልን ነገራት ኣስተውዕልሎም። ብእዋኑ ገዛኻ ምእታው፣ ኣብ እትወጻሉ እዋን ኣበይ ከም ዘምሰኻ ብቕንዕና ምዝራብ ክትገብርዮ ዝግብኣኪ እዩ። ስድራኺ ከም ወለዲ ክህልዎም ኣብ ዝደልይዎ እምነትን ውሳኔ ናይ ምቁጽጻሮምን ተራኺ ትሑት ክኸውን ይኽእል እዩ። ኣብ ልዕሊ ደቆም ጽኑዕ ቁጽጽር ዘካይዱ ወለዲ፣ ንምሕላው ደቆምን ጽቡቕ ተግባር ንምፍጻምን ካብ ዝብል ቅዱስ ሓሳብ ዝብገስ እምበር፣ ናይ ምጭቋን ባህጊ ስለ ዘለዎም ዘይምዃኑ እውን ክትርድእዮ ኣለኪ ወይ ከኣ ክትግንዘብሎም ኣለኪ። ሳሕቲ ኣብ ልዕሌኺ ዝወስድዎ ስጉምቲ እውን ዝተጋነነ ክኸውን ይኽእል እዩ። ስድራ መሓዙትኪ ዝኽተልዎ ኣተሓሕዛ መበገሲኡ ሸለል በሃልቲ ክኾኑ ይኽእሉ እዮም። እዚ ክልተ ባህሪ ኸኣ ዘይራኸብ ይኽእል እዩ። ምኽንያቱ ስድራኺ ኣዝዮም ዝቆጻጸሩ እንተኾይኖም፣ በቲ ሓደ ወገን ከኣ ስድራ መሓዙትኪ ዘይቆጻጸሩ እንተኾይኖም፣ ክልተ ዝተፈላለየ እዩ። ስለዚ ንስኺ ኣብቶም ክትቆጻጸርዮም እትኽእሊ ነገራት ጥራሕ ኣድህቢ። ብስድራኺ ንዝግበረልኪ ቁጽጽር ምእዝዝቲ እንተኾንኪ እውን፣ እቲ ሕጂ ብርእሴኺ ዝገብርዎ ዘለዉ ቁጽጽር ዝፈኹሰሉ ዕድል ክገጥመኪ ከም ዝኽእል እውን ኣስተብህሊ። ጥራይ ተስፋ ኣይትቑረጺ። ብቕንዕናን ብጋህድን ድማ ምስ ስድራኺ ተዘራረቢ። እዚ ወድሓንኪ። ኣፍቃሪቱ ዝሸንደሓቶ ወዲ 21 ዓመት ሓው ኣለኒ። ንዓኣ ዘለዎ ፍትወት መጠኑ ዝሓለፈ እዩ። ክትገድፎ ብምኽኣላ ዝተሰምዖ ጓሂ ድማ መዳርግቲ ይብሉን። ኣብ መስተ ተኣሊኹ ምውዓሉ ከይኣክል ብዙሕ ግዜ ነብሱ ከጥፍእ ፈቲኑ። ምስ ዝነበሮ ጽቡቕ ባህሪ ብምዝማድ ተግባራቱ ዘይደንጽዎ ሰብ ዳርጋ የለን። ሕጂ ግን ምስ ኣፍቃሪቱ ናይ ዝፈላለዮም ኣደራዕ ኣብ ነብሱ ምውዳቑ ከይኣክል በቲ ፍጻሜ ኣዝዩ ይቑጣዕ ኣሎ። ኣብ እዋን ለይቲ ሰለም ዘብለለን ልዋም ዘስተማቕረለን ሰዓታት ኣዝየን ኣዝየን ውሑዳት እየን። ካብዚ ሓሸውየ እንተወጸ ኣብ ስራሕ ንኽጽመድ እኳ እንተፈተናዮ እፎይታ ግን ክረክብ ኣይከኣለን። ካብ ዝፈላለዩ ሰለስተ ዋርሕ እዮም ኣሕሊፎም። ንሱ ብወገኑ ግን ጽቡቕ የለን። ብምንታይ ንሓወይ ክሕግዞ ክእል? በጃኹም ምኽሪ ሃቡኒ። ጽባሕ ንግሆ ከየጣዕሰኒ። ዮሃንስ እየ፣ ካብ ሮማ። ዝኸበርካ ዮሃንስ፣ ብዛዕባ ሓውኻ ኣዚኻ ተቖንዚኻ። ናይ ብሓቂ ድማ ሓው ዝበሃል ከምዚ ዝበለ እዩ። ከምቲ እትብሎ ዘለኻ፣ ፍቕሮም ሓውኻ ብሰንኪ ዘርኣዮ ውልቃዊ እንታዩ ኣብ ጸገም ወዲቑ። ካብቲ ዝነበሮ ባህሪ ብእተፈልየ መገዲ ቀሪብዋ እንተዝኸውን፣ እቲ ምፍልላይ ኣይመጋጠመን ዝብል እምነት ዘለካ ትመስል። ጠንቂ ናይቲ ምፍልላይ ብምሉኡ ኣብ ዝባኑ ስለ ዝገበሮ፣ ኣተሓሳስብኡ በቲ ውጽኢት ተጸሚዱ ኣሎ። ሓውኻ ናይ ኣፍቃሪቱ ነበር ተመስጦ ኣብ ልዕሊኡ ከምቲ ንሱ ኣብኣ ዝነበሮ ዘይምንባሩ ንኽሓስብ ዝጻወሮ ኣይኮነን። ንሱ ድማ እዩ ደሃስዮ ዘሎ። ንሱ ኣብቲ ኩነታትን ስምዒታን ዝያዳ እቲ ክውንነት ናይ ምውሳን ዓቕሚ ከም ዝነበሮ ክኣምን ዝደሊ ዘሎ ይመስል። ንዕኡ ክትገድፎ ዝደረኻ ምኽንያት ምስቲ ኣብ ልዕሊኣ ዝገበሮ ወይ ክገብሮ ዝነበሮ ኣዛሚድካ እንተ ዝረአ ውሑድ ወይ እውን ምትእስሳር ዘይብሉ ክኸውን ይኽእል እዩ። ንሳ ሰብ ከም ምዃና መጠን ኣተሓሳስባኣ ክቕየር ይኽእል እዩ። ብፍላይ ከኣ ኣብ ፍቕርን ኣብ ንኡስ ዕድመን ብምህላዋ። ንሱ ግና ነዚ ኣተሓሳስባ እዚ ዝኾምስ ዓቕሚ ተሳኢንዎ ኣሎ። ሓውኻ ዝፍጽሞ ዘሎ ተግባር ካብ ዝነበሮ ባህሪ ወጻኢ ምዃኑ ተንኪፍካዮ ኣለኻ። መስተ፣ ነብሰ ምጉዳእን ባእስን ድማ ገለ ካብቲ ዝጠቐስካዮ እዩ። ነብሰ ምጉዳእ ሓደገኛ እዩ። ብፍላይ ብኣልኮላዊ መስተ ኣብ ዝምለኸሉ እዋን ኣዝዩ ሃሳይ ዝኾነ ሳዕቤን ኣብ ነብሱ ከውርድ ይኽእል እዩ። እዚ ካብ ነብሰ ምትሓት፣ ሓይሊ ምስኣን ወይ ጸቕጢ ዝብገስ ምዃኑ ኸኣ ክኢላታት ይጠቕሱ እዮም። ሓውኻ ነዞም ተግባራት ኣብ ምዝውታር ዘለዎ ኣንፈትን ንውሓትን ኣብ ግምት ብምእታው፣ ናብ ናይ ኣእምሮ ወይ ስነ ልቦና ክኢላታት ክትወስዶ ዘለካን ዝመርሓካን ከተበራትዖ ዝግብኣካን እኳ እንተኾነ፣ ንስኻ ጥራይ ክትሕግዞ ግና ከቢድ እዩ። ንሱ እውን ኢዱ ክሕውስ ኣለዎ። ብሕጽር ዝበለ፣ 1000 ግዜ ንሰብ ክትሕግዝ ፍቓደኛ ኹን፣ ንሱ ክሕገዝ እንተ ዘይደልዩ ኣይትዕወትን ኢኻ። ስለዚ ንዕኡ ኣበራትዓዮ። ናብቲ ንስኻ ተበግሶ እትወስዶ እውን ኣቓልቦ ክገብርን ምሳኻ ክሳተፍን ኣለዎ። ካብ ምሕጋዝ፣ ኣቓልቦ ምሃብን ምርዳእን ሓሊፍካ ክትገብሮ እትኽእል ኣዝዩ ውሑድ ምዃንኻ ዘክር። ገለ እዋን ድማ ሓበሬታ ጥራይ ኢኻ ክትህቦ እትኽእል። የቐንየልና ዮሃንስ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ኣብ ዘዘለናዮ ሰላም ንኹላትና።